ናይ ሎሚ መጽናዕቲ መጽሓፍ ቅዱስና ከምዚ ክሳዕ ሕጂ ክነጽንዖ ዝጸናሕና ካብ ዕብራውያን ምዕራፍ 2 ካብ ቁጽሪ 1 ክሳብ 9 ዘሎ እዩ። ካብ ቁጽሪ 1 ክሳብ 9 ዘሎ ከንብብ እየ እሞ ጎይታ ኣብ ልበይ ዘቐመጦ ሓሳብ ድማ ከካፍለኩም እየ ማለት እዩ። እንታይ ይብል? ስለዚ ምእንቲ ከይንጠፍእ ናብቲ ዝሰማዕናዮ ኣዚና ክነቕልብ ይግብኣና እዩ። እቲ ብመላእኽቲ እተነግረ ቃል ካብ ዝጸንዕ፣ ኩሉ በደልን ዘይምእዛዝን ከኣ ቅኑዕ ፍዳኡ ካብ ዝቕበል፣ ምስናይዚ ድማ ኣምላኽ ከም ፍቓዱ ብትእምርትን ብተኣምራትን በበይኑ ብዝኾነ ሓይልታትን ብምዕዳል መንፈስ ቅዱስን እናመስከረ፣ ንሱ ኸኣ ብጎይታ ክንገር ዝጀመረ፣ ካባታቶም ዝሰምዕዎ ኸኣ ኣባና ዝጸንዐስ፣ ንሕና ግዳ ክንድዚ ዝኣክል ምድሓን ዕሽሽ ካብ እንብል ከመይ ጌርና ክንሞልቕ ይከኣለና? ነቲ ብዛዕባኣ እንዛረባ ዘሎና ትመጽእ ዓለምሲ ኣብ ትሕቲ መላእኽቲ ኣየግዝኣን። ግናኸ ሓደስ እኳ ኣብ ሓደ ስፍራ መስኪሩ ኣሎ፣ ከምዚ ኢሉ፣ ሰብ ንስኻ ክትዝክሮ እንታይ እዩ? ወይስ ወዲ ሰብ ንስኻ ክትኣልዮ እንታይ እዩ? ካብ መላእኽቲ ቁሩብ ኣንኣስካዮ፣ ኣኽሊል ክብርን ግርማን ከለልካዮ፣ ኣብ ግብሪ ኣእዳውካ ሸምካዮ። ንኹሉ እውን ኣብ ትሕቲ ኣእጋሩ ኣግዛእካዮ። ንኹሉ ከግዝኣሉ ከሎ ንዕኡ ዘየግዝኦ ሓንቲ እኳ ኣይሓደገን። ግናኸ ኩሉ ከም ዝግዝኦ ንሕና ገና ሎሚ ኣይንሪኦን ኢና ዘለና። ነቲ ብምኽንያት ስቅያት ሞቱ ካብ መላእኽቲ ገለ ቁሩብ እተታሕተ የሱስ ግና ብጸጋ ኣምላኽ ኣብ ክንዲ ኩሉ ሰብ ሞት ምእንቲ ክጥዕምሲ ኣኽሊል ክብርን ግርማን ተኸሊሉ ንሪኦ ኣለና ብለና። ክብሪ ንሽሙ ይኹን። ኣሜን። እዚ ክፍሊ እዚ ከምቲ ኩላህና ንብሎ ዝጸናሕና ካብ ናይ ዝሓለፈ ሰሙን መጽናዕትና ዝቕጽል ዘሎ ክፍሊ እዩ። ምዕራፍ 2 ቁጽሪ 1 ክጅምር ከሎ እንታይ ኢሉ እዩ ዝጅምር? ስለዚ ምእንቲ ከይንጠፍእ ናብቲ ዝሰማዕናዮ ኣዚና ክነቕልብ ይግብኣና እዩ ብምባል እዩ ጀሚሩ። ስለዚ ዝብል ቃል ነቲ ኣብ ምዕራፍ 1 እተዛረቦ ሓሳብ ምስቲ ድሒሩ ድሕሪት እቲ ስለዚ ዝብል ዘሎ ቃል ሓሳብ ዘራኽብ ድልድይ እዩ። ስለዚ ምእንቲ ከይንጠፍእ ናብቲ ዝሰማዕናዮ ኣዚና ክነቕልብ ይግብኣና እዩ ክብል ከሎ እንታይ እዩ ዝብለና ዘሎ? ምእንቲ ከይንጠፍእ ናብቲ ኣብ ምዕራፍ 1 እተነግረና ሓቂ ክነቕልብ ኣሎና እዩ ዝብለና ዘሎ። ኣሜን። ናይዚ መጽሓፍ ጸሓፊ ኣብ ምዕራፍ 1 የሱስ ክርስቶስ ካብ መላእኽቲ ከም ዝበልጽ፣ መላእኽቲ ንየሱስ ክርስቶስ ከም ዝሰግድሉን ከም ዘገልግልዎን፣ የሱስ እቲ ክግለጽ ዝነበሮ ናይ እግዚኣብሔር ጸጋ ዝገለጸ፣ ንኹሉ ሰብ እውን ምድሓን ዘምጸ፣ ፍጹም መዳርግቲ ዘይርከቦ በዓል ስልጣን፣ ንፍቓድ ኣምላኽ ፈጺሙ ኣብ የማን ኣቦ እተቐመጠ፣ እቲ ክስገደሉ ኾነ ክምለኽ ዝግብኦ ንሱ ከም ዝኾነ ነጊሩና ኣሎ። ስለዚ ምእንቲ ከይንጠፍእ፣ ብኻልእ ኣዘራርባ ናብ ጥፍኣት ገጽና ከይንኸይድ እንታይ ንግበር ኢሉ? ናብቲ ዝሰማዕናዮ ሓቂ ኣዚና ነቕልብ ኢሉ። ክብሪ ንሽሙ ይኹን። ኣሜን። ብሓጺሩ ካብቲ ዝሰማዕኹሞ እንድሕሪ ኣልጊስኩም ክትጠፍኡ ኢኹም እዩ ዝብሎም ዘሎ። ስለዚ እዞም ሰባት ሎሚ ድማ ነዚ ቃል ንሰምዕ ዘሎና ሰባት ነዚ ዝሰማዕናዮ ቃል ገንዘብና ክንገብሮ ከም ዘሎና እዩ እዚ ቃል እዚ ዝምህረና ዘሎ። ክብሪ ንሽሙ ይኹን። ኣብ ዕብራውያን 4:2 ከይድና ክነንብብ ከለና ከምዚ ዝብል ቃል ኣሎ። ንዓና እውን ኢሉ ከምቲ ንዓኣቶም ብስራት ተነጊሩና ኣሎ እሞ እቲ ዝሰምዕዎ ቃል ምስቶም ሰማዕቱ ብእምነት ስለ ዘይሓበረ ግና ኣይጠቐሞምን ይብለና። ስለምንታይ እዩ እቲ ዝሰምዕዎ ቃል ዘይጠቐሞም እንድሕር ኢልና፣ እቶም ሰማዕቲ ነቲ ዝሰምዕዎ ቃል ምስ ገዛእ ርእሶም ብእምነት ስለ ዘየሕበርዎ እዩ። ኣሜን። ስለዚ እቲ እንሰምዖ ቃል መዓስ እዩ ዝጠቕመና እንድሕር ኢልና፣ ብእምነት ነቲ ዝሰማዕናዮ ቃል ምስ ገዛእ ርእስና ክነሕብሮ ከለና ወይ ነቲ ዝሰማዕናዮ ቃል ገንዘብና ክንገብሮ ከለና እዩ። ክብሪ ንሽሙ ይኹን። ካብ ቁጽሪ 1 ክሳብ 4 ብዘሎ ክፍሊ ጥራይ ብዙሕ መጠንቀቕታ ዝሓዘለ መልእኽቲ ኢና ነንብብ ዘለና። ኣብዚ ናይ ሎሚ መጽናዕትና መጠንቀቕታ ዝሓዘለ መልእኽቲ እዩ ዝነጽንዖ ዘለና። ኣብ ቁጽሪ 1 እንታይ ኢሉ? ምእንቲ ከይትጠፍኡ ኢሉ። ምእንቲ ከይትጠፍኡ ናብቲ ዝሰምዕዎ ኣዝዮም ከቕልቡ ከም ዘለዎም ክነግሮም ከሎ ኢና ንርኢ ዘለና። ካብ ቁጽሪ 2 ክሳዕ 4 ኣብ ዘሎ ክፍሊ ድማ እቲ ብመላእኽቲ እተነግረ ቃል ካብ ዝጸንዕ፣ ኩሉ በደልን ዘይምእዛዝን ከኣ ቅኑዕ ፍዳኡ ካብ ዝቕበል፣ ነቲ ኣብ መወዳእታ ዘመን ብወዱ ገይሩ እተዛረቦ ናይ ምድሓን ቃል እሽሽ ምባል ዝገደደ ፍርዲ ከም ዘለዎ እዩ ዘጠንቅቕ ዘሎ። ጸሓፊ ናይዚ መልእኽቲ ኣብዚ ንመን እዩ ዘጠንቅቖም ዘሎ እንድሕር ኢልና፣ ሓደ ነቶም ብየሱስ ክርስቶስ ዝኣመኑ ግን ከኣ ምስቶም ዘይኣመኑ ኣይሁድ ብሓደ ዘምልኹ ሰዓብቲ ክርስቶስ እዩ ዘጠንቅቖም ዘሎ። ብኻልኣይ ደረጃ ድማ ነቶም ወንጌል ዝሰምዑን ነቲ ሓይሊ ኣምላኽ ድማ ኣብቶም ዝኣመኑ የእሩኽቶም ኮነ መሳርሕቶም ኮነ ዝረኣዩ እንተኾነ ግን ንየሱስ ክርስቶስ ከም ናይ ግሊ መድሓኒኦም ዘይተቐበሉ ኣይሁዳውያን እዩ ዘጠንቅቖም ዘሎ። ካብዚ ክነንብቦ ዝጸናሕና ቃል እንታይ ኢና ንመሃር እንድሕር ኢልና፣ እንድሕሪ ናብቲ ዝሰማዕናዮ ቃል እንተዘየቕሊብና ክንጠፍእ ከም እንኽእል እዩ። ኣለኹም ዶ ምሳይ? ስለዚ ምእንቲ ከይንጠፍእ ወይ ከይንስሕት ናብቲ ዝሰማዕናዮ ኣዚና ክነቕልብ ይግብኣና እዩ። እዚ ማለት ከምቲ ካብ ቁጽሪ 2 ክሳብ ቁጽሪ 4 ዘንበብናዮ፣ ነቲ ዝሰማዕናዮ ቃል ዘይምእዛዝ ማለት ከምቲ እቲ ቃል ዝብለና ዘይምንባር ፍርዲ ከም ዘለዎ ፈሊጥና፣ ካብዚ ፍርዲ ንምምላጥ እቲ እንኮ ኣማራጺ ነቲ ቃል ክንነብሮን ምዃኑ ፈሊጥና፣ ከምቲ ቃል ኣምላኽ ዝብለና ክንነብር ከም ዘሎና ኢና ካብዚ ክፍሊ እዚ ንመሃር ዘለና። ካብ ቁጽሪ 2 ክሳብ 4 ከይድና ክነንብብ ከለና እንታይ ይብለና? እቲ ብመላእኽቲ እተነግረ ቃል ካብ ዝጸንዕ፣ ኩሉ በደልን ዘይምእዛዝን ከኣ ቅኑዕ ፍዳኡ ካብ ዝቕበል፣ ምስናይ እዚ ድማ ኣምላኽ ከም ፍቓዱ ብትእምርትን በበይኑ ብዝኾነ ሓይልታትን ብምዕዳል መንፈስ ቅዱስን እናመስከረ፣ ንሱ ኸኣ ብጎይታ ክንገር ዝጀመረ፣ ካብቶም ዝሰምዕዎ ኸኣ ኣባና ዝጸንዐ፣ ንሕና ግዳ ክንድዚ ዝኣክል ምድሓን እሽሽ ካብ እንብል ከመይ ጌርና ክንመልቕ ይከኣለና ይብለና። ኣብዚ ጸሓፊ ናይዚ መጽሓፍ ሓደ ነገር እዩ ከመሓላልፈልና ደልዩ ዘሎ። ንሱ ኸኣ እንታይ እዩ? እቲ ብመላእኽቲ ማለት በቶም ልኡኻት ኣምላኽ እተነግረ ቃል ጽኑዕ ካብ ኮነ፣ ኩሉ በደልን ዘይምእዛዝን ድማ ቅኑዕ ፍዳኡ ወይ ድማ ፍርዲ ዘውህብ ካብ ኮነ፣ እቲ ብየሱስ ክርስቶስ ማለት በቲ ኣዛዚ ኩሉ ፍጥረት ዝኾነ፣ ካብ ኩሉ ልዕል ዝበለ፣ በቲ ፈጣሪ ኩሉ ዝኾነ እተነግረ ናይ ምድሓን ቃል እሽሽ ምባል ክሳዕ ክንደይ ዝገደደ ፍርዲ ከም ዘለዎ እዩ ኣብዚ ዝነግረና ዘሎ። እግዚኣብሔር ሎሚ ንነፍሲ ወከፍና ምስትውዓል ይሃበና። ኣሜን። ኣብዚ እቲ ብመላእኽቲ እተነግረ ቃል ኢልዎ ዘሎ፣ ከምቲ እዮብ ኣንቶይ ዝበሎ፣ ነቲ ሙሴ ብመንገዲ መላእኽቲ እተቐበሎ ሕጊ እዩ። ኣብ ግብሪ ሃዋርያት 7:53 ኬድና ክነንብብ ከለና ነዚ የነጽረልና እዩ። እስጢፋኖስ ነቶም ፈሪሳውያን ኣብ ዝዛረበሉ ዝነበረ እዋን ከምዚ ኢልዎም ነይሩ፣ "ንስኻትኩም ነቲ ሕጊ ብኢድ መላእኽቲ ተቐቢልኩሞ ኣይሓለኹሞን" ኢልዎም ነይሩ። እቲ ብኢድ መላእኽቲ ተቐቢልኩሞ ኢልዎ ዘሎ ነቲ ብመንገዲ ሙሴ እተቐበልዎ ሕጊ እዩ ዘመልክት። ከምቲ ኩላህና ንፈልጦ፣ ንሓንቲ ሕጊ ዝተመሓላለፈ ግቡእ መቕጻዕቲ እዩ ዝወስድ ነይሩ። እንድሕር እዚ ብመላእኽቲ እተነግረ ከምኡ ኮይኑ፣ እቲ ብወዲ ኣምላኽ እተነግረ ካብ መላእኽቲ ከም ዝበልጽ እተነግረና ናቱ ቃል ዘይምስማዕ ወይ ድማ ዘይምእዛዝ ግዳ ክሳዕ ክንደይ ዝገደደ ፍርዲ ከም ንቕበል ዘይገብረና እዩ ዝብለና ዘሎ። ኣብ ቁጽሪ 3ን 4ን እንታይ ይብል? ምስናይ እዚ ድማ ኣምላኽ ከም ፍቓዱ ብትእምርትን ብተኣምራትን በበይኑ ብዝኾነ ሓይልታትን ብምዕዳል መንፈስ ቅዱስን እናመስከረ፣ ንሱ ኸኣ ብጎይታ ክንገር ዝጀመረ፣ ካብቶም ዝሰምዕዎ ኸኣ ኣባና ዝጸንዐስ፣ ንሕና ግዳ ክንድዚ ዝኣክል ምድሓን እሽሽ ካብ ንብል ከመይ ጌርና ክንሞልቕ ይከኣለና ይብለና። ኣብዚ ክነተኩረሎም ዝግብኡና ነጥብታት ኣለዉ። ምስክርነታት የሱስ ቃል ጥራሕ ኣይነበረን። ኣሜን። ከምዚ ኣብዚ ነንብቦ ዘለና ምስክርነት የሱስ ብትእምርትን ተኣምራትን በበይኑ ብዝኾነ ሓይልታት ብምዕዳል መንፈስ ቅዱስን እተሰነየ ነይሩ። ስለዚ ነዚ ዕሽሽ ምባል ዝገደደ ፍርዲ ከም እንቕበል እዩ ዝገብረና። ስለዚ ካብዚ ፍርዲ መታን ክንሞልቕ ክንገብሮ ዝግብኣና እንታይ እንድሕር ኢልና፣ ሓደ ከምቲ ጸሓፊ ናይዚ መጽሓፍ ዝበለና ናብቲ ዝሰማዕናዮ ኣዚና ምቕላብ ክኸውን ከሎ፣ ካልኣይ ድማ ነቲ ዝሰማዕናዮ ዕሽሽ ዘይምባል እዩ። ኣሜን። ብሓጺሩ ኣቕልቡ፣ ዕሽሽ ኣይትበሉ እዩ ዝብለና ዘሎ። ኣብዚ ናይ ትግርኛና ምእንቲ ከይንጠፍእ ኢልዎ ዘሎ፣ እንድሕር ብግሪክ ከድና እንድሕር ኣንቢብናዮ፣ ኣብዚ ከይንጠፍእ ኢልዎ ዘሎ ከምቲ ኢዮብ ኣንቶይ ዝገልጸልና ዝነበረ መታን ከይንውሰድ ወይ ድማ ሸተት ከይንብል ዝብል ትርጉም እዩ ዘለዎ። ቅዱሳን፣ ትርጉም ምቕላብ ንኹላህና ንጹር እዩ። ንሓደ ነገር ኣጸቢቕካ ኣቓልቦ ምሃብ ዝብል ትርጉም እዩ ዘለዎ። ክነቕልብ ይግብኣና እዩ ክብለና ከሎ እምበኣር፣ ኣቓልቦ ክንህብ፣ ጥንቁቓት ክንከውን፣ ነቲ ዝሰማዕናዮ ሓቂ ክንሕልዎን ክንዕቅቦን ኣለና ማለት እዩ። ኣሜን። ዕሽሽ ምባል ማለት እንታይ ማለት እዩ እንድሕር ኢልና፣ ትርጉም ዕሽሽ ምባል እምበኣር ዘይግዱስ፣ ዘይጥንቁቕ፣ ሸለልተኛ፣ ዝንጉዕ ምዃን ማለት እዩ። ሓደ ሰብ ዕሽሽ ኣይትበል ክብለና ከሎ፣ ግዱሳት ኩኑ እዩ ዝብለና ዘሎ፣ ጥንቁቓት ኩኑ እዩ ዝብለና ዘሎ፣ ሸለል ኣይትበሉ፣ ዝንጉዓት ኣይትኹኑ እዩ ዝብለና ዘሎ። ስለዚ ሎሚ ጎይታ በዚ ቃል ገይሩ እንታይ እዩ ዝብለና ዘሎ እንድሕር ኢልና፣ ናብቲ እንሰምዖ ቃል ክነቕልብ ከም ዘሎና፣ ጥንቁቓት፣ ነቲ ዝሰማዕናዮ ቃል እንሕልውን እንዕቅቦን ሰባት ክንከውን ከም ዘሎና፣ ዘይምግዳስ፣ ዘይምጥንቃቕ፣ ሸለልተኝነት ወይ ድማ ምዝንጋዕ ካባና ክነርሕቖም ከም ዘለና እዩ ዝዛረበና ዘሎ። ክብሪ ንጎይታ ይኹን። እዚ መጽሓፍ ነቲ ናይ እግዚኣብሔር ሓቂ ዕሽሽ ዝብሉ ብዙሕ መጠንቀቕታ ዝሓዘ ክፍሊ እዩ። ኣብ ዕብራውያን ክነጽንዕ ከለና ኣብ ዝመጹ ምዕራፋት እውን ክንሪኦ ኢና። ብዙሕ እዚ መጽሓፍ ዕብራውያን ብዙሕ መጠንቀቕታ ዝሓዘለ መጽሓፍ እዩ። ነዚ ኣብ ናይ ሎሚ መጽናዕትና ኣብ ምዕራፍ 2 ካብ ቁጽሪ 1 ክሳብ 4 ርኢናዮ ኣለና። ኣብ ዝቕጽል ምዕራፋት፣ ምዕራፍ 3 ቁጽሪ 7፣ ምዕራፍ 4 11፣ ምዕራፍ 5 11፣ ምዕራፍ 6 ቁጽሪ 12፣ ምዕራፍ 10 ካብ 19 ክሳብ 39፣ ምዕራፍ 12 ካብ 14 ክሳብ 29 ከድና እንድሕር ኣንቢብና፣ ብዙሕ መጠንቀቕታታት ኣለዎ እዚ መጽሓፍ እዚ። ስለዚ ነዚ መጽሓፍ እዚ ክነጽንዖ ከለና ኣቓልቦ ዝደሊ መጽሓፍ እዩ። ኣሜን። ዕሽሽ ድማ ከይንብል፣ ነቲ ዝሰማዕናዮ ቃል ክነቕልበሉ፣ ናብቲ እንሰምዖ ነገር ክነቕልብ፣ እንደገና ድማ ሸለልተኝነት ካብ ህይወትና ክነርሕቕ ኣለና፣ መታን ከይንጠፍእ። ክብሪ ንጎይታ ይኹን። ካብ 5 ክሳብ 9 እንታይ ይብለና? ነታ ብዛዕባኣ እንዛረብ ዘሎና እትመጽእ ዓለምሲ ኣብ ትሕቲ መላእኽቲ ኣየግዝኣን። ግናኸ ሓደስ እኳ ኣብ ሓደ ስፍራ መስኪሩ ኣሎ፣ ከምዚ ኢሉ፣ ሰብ ንስኻ ክትዝክሮ እንታይ እዩ? ወይስ ወዲ ሰብ ንስኻ ክትኣልዮ እንታይ እዩ? ካብ መላእኽቲ ቁሩብ ኣንኣስካዮ፣ ኣኽሊል ክብርን ግርማን ከለልካዮ፣ ኣብ ግብሪ ኣእዳውካ ኸኣ ሸምካዮ። ንኹሉ ናብ ትሕቲ ኣእጋሩ ኣግዛእካዮ። ንኹሉ ከግዝኣሉ ከሎ ንዕኡ ዘየግዝኦ ሓንቲ እኳ ኣይሓደገን። ግናኸ ኩሉ ከም ዝግዝኦ ንሕና ገና ሎሚ ኣይንሪኦን ዘሎና። ነቲ ብምኽንያት ስቅያቱ ሞቱ ካብ መላእኽቲ ገለ ቁሩብ ኣትሓተ። የሱስ ግና ብጸጋ ኣምላኽ ኣብ ክንዲ ኩሉ ሰብ ሞተ። ምእንቲ ሞት ክጥዕምሲ ኣኽሊል ክብርን ግርማን ተኸሊሉ ንሪኦ ኣለና ብለና። ቁጽሪ 5 እንታይ ይብለና? ነታ ብዛዕባኣ እንዛረብ ዘሎና እትመጽእ ዓለምሲ ኣብ ትሕቲ መላእኽቲ ኣየግዝኣን ይብለና። ኣብዚ ጸሓፊ ናይ እዚ መልእኽቲ ነቲ ኣብ ምዕራፍ 1 ተዛረቦ፣ ማለት ክርስቶስ ካብ መላእኽቲ ይዓቢ ዝብል ሓሳብ ከጠናኽሮ ከሎ ኢና ንርኢ ዘለና። እዚ ክርድኣኩም ኣለዎ እዩ ዝብሎም ዘሎ። የሱስ ክርስቶስ ልዕሊ ኩሉ እዩ። እቲ ዝለዓለ ኣውቶሪቲ ዘለዎ፣ እቲ ዝለዓለ ስልጣን ዘለዎ የሱስ እዩ ዝብሎም ዘሎ። ነዚ ነገር እዚ መመሊሱ ኢምፈሳይዝ ክገብር ወይ ድማ መመሊሱ ክነግሮም ከሎ፣ መመሊሱ ናብዚ ሓሳብ ክኣቱ ከሎ ኢና ንርኢ ዘለና። ዓለም ኣብ ትሕቲ ግዝኣት መን ከም ዝኾነት ክንፈልጥ እንድሕር ደሊና፣ ናብ ኤፌሶን 1 ካብ 19 ክሳብ 21 ዘሎ ክነንብብ ንኽእል ኢና። እንታይ ይብል? ኣምላኽ ንክርስቶስ ኢሉ ካብ ሙታት ኣተንሲኡ ኣብ የማኑ ኣብ ሰማያት ምስ ኣቐመጦ፣ ኣብታ እትመጽውን እምበር፣ ኣሜን ኣሜን፣ ኣብታ እትመጽውን እምበር ኣብዛ ዓለም እዚኣ ጥራይ ዘይኮነ፣ ኣብ ልዕሊ ኩሉ ሽመትን ስልጣንን ሓይልን ጎይትነትን ዝስመ ዘበለ ስም ምስ ኣርዓሶ፣ ነቲ ሕልፊ ዘለዎ ዓቢ ሓይሊ ኣባና እንኣምን ዘሎና፣ ከም ስልጣን ሓይሉ ኣብ ክርስቶስ ዝገበሮ ግብሪ ንስኻትኩም እንታይ ምዃኑ ክትፈልጥዎ ጽልየልኩም ኣለኹ። ንብዘሎ ኣብ ትሕቲ ኣእጋሩ ኣግዝኦ፣ ኣብ ልዕሊ ኩሉስ ርእሲ ምእንቲ ክኸውን ድማ ነታ ማሕበር ወፈዮ። ንሳ ኸኣ ስግኡ ናይቲ ኩሉ ኣብ ኩሎም ዝመልእ ምልኣቱ እያ ይብለና። ክብሪ ንጎይታ ይኹን። ኣሜን። ከምዚ ክነንብቦ ዝጸናሕና፣ ኩሉ ኣብ ትሕቲ እግሪ ጎይታ የሱስ እዩ። ኣሜን። ጎይታ የሱስ ድማ ኣዛዚ ኩሉ ፍጥረት እዩ። ስለዚ ኣምላኽ ነታ እትመጽእ ዓለም ኣብ ትሕቲ መን እዩ ኣግዚእዎ እንድሕር ኢልና፣ ኣብ ትሕቲ መላእኽቲ ዘይኮነስ ኣብ ትሕቲ ጎይታ የሱስ ክርስቶስ እዩ ኣግዚእዎ። እንታይ እዩ ዘርእየና ዘሎ? እንታይ እዩ ክብለና ደልዩ ዘሎ እንድሕር ኢልና፣ የሱስ ካብ መላእኽቲ ይዓቢ፣ የሱስ ካብ ኩሉ ዝዓቢ እዩ፣ ክምለኽ ዝግብኦ፣ ክውደስ ዝግብኦ፣ ክስገደሉ ዝግብኦ ኣምላኽ እዩ ዝብሎ ዘሎ። እግዚኣብሔር ይመስገን። ኣሜን። ንሰብ ዕብራውያን ነዚ ሓቂ እዚ ከጨብጦም ደልዩ ዘሎ። ከምዚ ሕጂ ኣብ ዓድና ዘሎ ዝተፈላለየ የሱስ እተደመሮ እምነት ዘለዎም ሰባት ማለት እዩ። ንየሱስ ምስ ኩሎም ማዕረ ገብሮ። ወረግ ኢየሱስ ክርስቶስ ንኢየሱስ ዘይረኽቦ ክብሪ ካልኦት እዮም ዝረኽብዎ። ነቲ ንኢየሱስ ዝግባእ ክብሪ ካልኦት እዮም ዝጫረትዎ ዘለዉ። ስለዚ እዚ መልእኽቲ እዚ ነዞም ኣብ ካልእ እምነት ዘለዉ ብጣዕሚ ኣገዳሲ እዩ። ንዓና እውን ነቶም ኣጸቢቕና ብዛዕባ ማንነት ናይ የሱስ ክርስቶስ ዘይበርሃና እዚ ክፍሊ እዚ ዕብራውያን ብጣዕሚ ኣገዳሲ። እግዚኣብሔር ይመስገን። የሱስ ልዕሊ ኩሉ እዩ። ኣሜን ዶ? ካብ ቁጽሪ 6 ክሳዕ 8 እንታይ ይብል? ግናኸስ ኢሉ፣ ሓደስ እኳ ኣብ ሓደ ስፍራ መስኪሩ ኣሎ፣ ከምዚ ኢሉ፣ ሰብ ንስኻ ክትዝክሮ እንታይ እዩ? ወይስ ወዲ ሰብ ንስኻ ክትኣልዮ እንታይ እዩ? ካብ መላእኽቲ ቁሩብ ኣንኣስካዮ፣ ኣኽሊል ክብርን ግርማን ከለልካዮ፣ ኣብ ግብሪ ኣእዳውካ ሸምካዮ፣ ንኹሉ ናብ ትሕቲ ኣእጋሩ ኣግዛእካዮ። ንኹሉ ከግዝኣሉ ከሎ ንዕኡ ዘይግዝኦ ሓንቲ እኳ ኣይሓደገን። ግናኸ ኩሉ ከም ዝግዝኦ ንሕና ገና ሎሚ ኣይንሪኦን ኢና ዘለና ይብለና። ሕጂ እውን ኣብዚ ብዛዕባ የሱስ ክርስቶስ እዩ ዝዛረብ ዘሎ። ጎይታ ኢየሱስ ከምዚ ኩላህና ንፈልጦ ንቁሩብ እዋን ማለት ክሳዕ ነቲ ካብ ኣቦ እተቐበሎ ተልእኾ ዝፍጽም ሰብ ኮይኑ ከም ሰብ ኣብዛ ምድሪ ተመላሊሱ እዩ። ሓቀይ ዶ? ኣብዚ እዋን እቲ ዝነበሮ ጽፍሒ ወይ ድማ ስልጣን ካብ መላእኽቲ ይንእስ ነይሩ። ኣብዚ ግዜ እውን ስልጣን ናይ መላእኽቲ፣ ኣብዚ ሕጂ ዘለናዮ ዘመን እውን ስልጣን ናይ መላእኽቲ ካብ ሰባት ይበልጽ እዩ። ኣብ ገነት እዮም ዘለዉ፣ ኣዝዮምን ሓያላት እዮም፣ ቅዱሳን እዮም። ንዝተወሰነ ግዜ የሱስ ኣምላኽ ክነሱ፣ ኣምላኽነቱ፣ ክብሩ፣ ስልጣኑ፣ ዕቤቱ፣ ኩሉ ነገሩ ሓዲጉ ንዓና መሲሉ ነይሩ እዩ። እዚ ብናይ የሱስ ወገን ዓቢ መስዋእቲ፣ የሱስ ዓቢ መስዋእቲ ንዓና ከፊሉ፣ ንዓና ክብል፣ ንዓና ክድሕን፣ ንዓና ካብ ሲኦል ክምንዝዓናሲ ዓቢ መስዋእቲ፣ እዚ ዘይበሃል፣ ካብቲ ሞቱ ንላዕሊሲ፣ ካብቲ ምሟቱ ንላዕሊሲ፣ እቲ ክብሩ ሓዲጉ ምምጽኡን ካብቲ ምሟቱ ዘይነኣኣስ እዩ። ቅዱሳን፣ እቲ ዝነበሮ ስልጣን፣ እቲ ዕቤቱ፣ እቲ ግርምኡ፣ እቲ ኩሉ ነገሩ፣ ኣምላኽነቱ ሓዲጉ ከምዚ ኸማና ሰብ ኮይኑ ናብዚ ምድሪ ምምጽኡ ዓቢ መስዋእቲ እዩ ንየሱስ። ከምቲ ኣብ ፊልጲ 2 ካብ 6 ክሳዕ 8 ነንብቦ፣ ኣምላኽነቱ ሓዲጉ፣ መልክዕ ባርያ ወሲዱ፣ ርእሱ ኣሕሲሩ፣ ሰብ መሲሉ፣ ብንብረቱ ከም ሰብ ኮይኑ ተረኺቡ። ነቲ ናይ ክብሪ ቦታ ሓዲጉ ብምምጻእ ኣብ ክንዳና ሓጢኣት ኮይኑ፣ ሓጢኣት ዘይፈልጥ ኣምላኽ ንዕኡ ሓጢኣት ገይርዎ ብለና። ህይወቱ በጃና ኣሕሊፉ ሂቡ። ክሳዕ ክንዲ እዚ ርእሱ ብምትሓት እዩ እምበኣር ኣምላኽ ንኹሉ ኣብ ትሕቲ ኣእጋሩ ኣግዚእሉ። ክብሪ ንጎይታ ይኹን። ክሳዕ ክንዲ እዚ ርእሱ ስለ ዘተሓተ፣ ክሳዕ ክንዲ እዚ ርእሱ ባዶ ስለ ዝገበረ፣ በቃ ማንም ክበጽሖ ዘይክእል ክብሪ ተቐቢሉ። እግዚኣብሔር ስሙ ይባረክ። ኣብ ፊልጲ 2 ካብ 9 ክሳዕ 11 ከይድና ክንንብብ ከለና ከምዚ ይብል፣ ስለዚ ኸኣ ኣብ ሰማያትን ኣብ ምድርን ኣብ ትሕቲ ምድርን ዘሎ ኩሉ ብርኪ ብስም የሱስ ምእንቲ ክንብርከኽ፣ ልሳን ዘበለ እውን ንኽብሪ እግዚኣብሔር ኣቦ ኢሉ የሱስ ክርስቶስ ጎይታ ምዃኑ ክእመን እዩ። ኣምላኽ ናብ ልዕሊ ኩሉ ልዕል ዘበሎ፣ ካብ ኩሉ ስም ልዕል ዝበለ ስሙን ዝሃቦ ይብለና። የሱስ ነዚ ክብሪ እዚ ብኸመይ ረኺብዎ እንድሕር ኢልና፣ ርእሱ ክሳዕ ሞት ብምትሓት፣ ክሳዕ ሞት ኣብ መስቀል ብምእዛዝ እዩ። እግዚኣብሔር ይመስገን። ካብዚ ክፍሊ እንታይ ኢና ንመሃር? ኣምላኽ ነቶም ትሕት ዝብሉ ኣዝዩ ከም ዘኽብሮም ኢና ንመሃር። ኣሜን። ኣብ ቀዳማይ ጴጥሮስ 5:6 እንታይ ይብልሲ? ደጊም ብግዜኡ ንሱ ልዕል ምእንቲ ከብለኩም ኣብ ትሕቲ እታ ጽንዕቲ ኢድ ኣምላኽ ትሕት በሉ ይብለና። ነፍሲ ወከፍና ነታ ብግዜኡ ትብል ቃል ነስምረላ። ኣሜን። ግዜ ኣለዎ እግዚኣብሔር። እግዚኣብሔር ብግዜ እዩ ዝሰርሕ። እግዚኣብሔር በቃ ዘልዕለካ ግዜ ኣለዎ። ዝዝክረካ መዓልቲ ኣለዎ። ዘልዕለካ መዓልቲ ኣለዎ። ኣሜን ኣሜን። ደጊም ኢሉ ሃዋርያ ጴጥሮስ ክዛረብ ከሎ፣ ብግዜኡ ንሱ ልዕል ምእንቲ ከብለኩም ኣብ ትሕቲ እታ ጽንዕቲ ኢድ ኣምላኽ ትሕት በሉ። ሓደ ሓደ ግዜ በቃ ዝፈታተነካ እዋን ኣሎ። በቃ ንትሕትናኻ ዝፈታተንዎ ነገራት ብዙሕ እዮም። በቃ ብስጋ ክትግለጽ ዝደፋፍዓካ ግዜ ኣሎ። ነፍሲ ወከፍና ቅዱሳን በቃ ትሕትና ካብ ኢየሱስ ኢና ንመሃር። እንድሕሪ ኣብ ትሕቲ እታ ጽንዕቲ ኢድ ኣምላኽ ትሕት ኢልና፣ ብርግጽ ኣምላኽና ብግዜኡ ልዕል ከም ዘብለና ርጉጽ እዩ። ክብሪ ንሽሙ ይኹን። ኣብ ቁጽሪ 9 እንታይ ይብለና? ነቲ ብምኽንያት ስቅያት ሞቱ ካብ መላእኽቲ ገለ ቁሩብ እተታሕተ፣ የሱስ ግና ብጸጋ ኣምላኽ ኣብ ክንዲ ኩሉ ሰብ ሞተ። ኣብ ክንዲ ሰብ ሞት ምእንቲ ክጥዕምሲ ኣኽሊልን ክብርን ግርማን ተኸሊሉ ንሪኦ ኣለና ይብለና። እግዚኣብሔር ስሙ ይባረክ። የሱስ ክርስቶስ ንምንታይ እዩ በቃ ካብ መላእኽቲ ዋላ ትሕት ክብል ዝተገደደ ምኽንያት ስለምንታይ እንድሕር ኢልና፣ ስለምንታይ እዩ መልክዕ ባርያ ወሲዱ መጺኡ? እዚ ኩሉ ዋጋ፣ እዚ ኩሉ መስዋእቲ ስለምንታይ እዩ ከፊሉ እንድሕር ኢልና፣ ምእንታይን ምእንታኻትኩምን እዩ። ቅዱሳን፣ እቲ ዝተኸፍለልና ዋጋ እስከ ንቁሩብ ደቃይቅ እስከ ንዘክሮ። ቅዱሳን፣ ጎይታ ኢየሱስ ክርስቶስ ንዓይን ንዓኻትኩምን ንምኽሳብ ዘይከፈሎ ዋጋ የለን። ምሟቱ ጥራይ ኣይትረኣዩ ቅዱሳን። ንሓጢኣት፣ ኣስባ ሓጢኣት ዝኸፈሎ ናይ ደም ዋጋ ጥራይ ኣይትረኣዩ። እቲ ዝነበሮ ክብሪ ሓዲጉ ምምፅኡ፣ ዝረብሕን ዘይረብሕን፣ ዝጠቅምን ዘይጠቅምን ከባጭወሉ፣ በቃ ከላግጸሉ፣ በዚ ኩሉ ውርደት ክሓልፍሲ፣ እዚ ኩሉ ዋጋ፣ እዚ ኩሉ ውርደት፣ እዚ ኩሉ ነገር ንዓይ ንኣኻትኩምን ከድሕን እዩ ቅዱሳን። ጎይታ የሱስ ክርስቶስ ኣብ መስቀል ቀራንዮ ክመውት ከሎ፣ ኣነ ሞትኩም እሞተልኩም ኣለኹ፣ ስቓይኩም እሳቐየልኩም ኣለኹ፣ ውርደትኩም የርሕቐልኩም ኣለኹ፣ ንስኻትኩም ድማ ህይወተይ ንበሩ እዩ ዝብለና ዘሎ። መስቀል ንዓና ናትና ሞት፣ ዕዳና፣ ሓጢኣትና ዝተኸፍለሉ፣ ህይወት ዝረኸብናሉ እዩ። ስለዚ እዚ ሞትና ንዝሞተልና ኢየሱስ ክርስቶስ ክሳዕ ክንደይ ክንነብር ብህይወትና ንዕኡ ክንነብረሉ ከም ዝግባኣና ኢና ካብዚ ክፍሊ ንመሃር። ጎይታ ድማ ነዚ ክንገብር ንነፍሲ ወከፍና ጸግኡ የብዝሓልና። ኣሜን። ምእንቲ እቲ ዝሞተልና ክንነብር ተሪፉ ዘሎ ዘመንና፣ ተሪፉ ዘሎ ዕድሜና ሲ ነቲ ከኽብረና ኢሉ፣ ከጽድቐና ኢሉ፣ ካብ ሲኦል ክምንዝዓና ኢሉ ዝሞተልና ኢየሱስ ክርስቶስ ንዕኡ እንነብረሉ ዘመን ይኹንልና። ኣሜን። እግዚኣብሔር ይባርኩም፣ ጸግኡ የብዝሓልኩም። ናይ ሎሚ መጽናዕትና ኣብዚኣ ጠጠው ወዲኤ ኣለኹ። ኔክስት ዊክ ድማ ነዚ ዝቕጽል ምዕራፍ ክንውድኦ ኢና ማለት እዩ።